ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ሓንቲ ፍልይ ዝበለት ኣገዳሲት እውን ነዚ እዋን እዚ ክትጠቅም ትኽእል እያ ዝበልክዋ ኢና ክንርኢ። መቸም ብፍላይ ኣብዚ ስደት ዘለና ኣብዚ ግዜ እዚ እንታይ ኢና ንሰምዕ? ክስቶ ሓሚሙ፣ ክስቶ ጭንቀት ገይራ፣ ተጸሊሉ፣ በይኑ ይኸይድ ኣሎ፣ ካብ ሰብ ይርሕቕ ኣሎ፣ ነፍሱ ሃስዩ። ከምዚ ዘረባሲ እናተደጋገመ እዩ ዝመጽእ ዘሎ፣ ብፍላይ ኣብዚ ምዕቡል ዓለም ተሰዲዱ ኣብ ዘሎ መንእሰይ። ካበይ እዩ ዝመጽእ እንተኢልና ብዙሕ ምኽንያታት ክንድርድር ንኽእል ኢና። ሓንቲ ካብታ ጎሊሓ ትረአ እንተላ ግን ምስ ሰባት ዘለና ዝምድናታት እናደኸመን እናሃሰሰን ይኸይድ ስለ ዘሎ እዩ። ምስ ሰብ ዘለና፣ ምስ መሓዙት ይኹን ምስ ቀረብትና ዘለና ዝምድና እናላሕለሐ ዝኸደሉ ዘሎ ምኽንያት ድማ ኣብቲ ዓድና ንጥቀመሉ ዝነበርና ጥበብ ኣብዚ ምዕቡል ዓለም ክሰርሓልና ስለ ዘይከኣለ እዩ። እንታይ እዩ እሱ ኸ እንተኢልና ብቕልል ዝበለ ኣብቲ ዓድና ካብ ገዛኻ ውፅእ ክትብል ከለኻ ደቂ ገዛውትኻ ኢኻ ትረክብ። ኣብ ኣንጎሎ፣ ኣብ ድኳን፣ ኣብ ገለመለ ጠጠው ኢሎም ትረክብ። ብፍላይ ኣብ ኣስመራ ቁሩብ እቲ ከተማ ምዕብል ዝበለ እዩ፣ ነፍሲ ወከፍ ሰብ ታሽሙ ክኸውን ይኽእል እዩ። ኣብ ካልእ ከተማ ግን ካብ ገዛኻ ውፅእ ክትብል ከለኻ ኢኻ ሰብ ትረክብ። So እንታይ ማለት እዩ እዚ? ሶሻል ላይፍ፣ ምስ ሰብ ምርኻብ፣ መሓዙት ገለመለ ብቐሊሉ ክግበር ዝኽእል ዝነበረ እዩ። ሕጂ ግን ከምኡ ዝበሃል የለን። እቲ መድረኽ ተቐይሩ እዩ። ንዕርክነትን ንምሕዝነትን ንሶሻል ኮንታክት ናትካ ባዕልኻ ከም ስራሕካ ወሲድካ ክሰርሓሉ ክሰርሕሉን ይግባእ። ስለዚ እዛ ናይ ሎሚ ንሪኣ ዘለና እንታይ ኢና፣ ናይ ሎሚ ኣርእስቲ እንታይ ኢና ክንርኢ? እቶም ኣብ ሶሻል ህይወት ዕዉታት ዝኾኑ ወይ ከዓ ምስ ሰብ ጽቡቕ ዝምድና ዘለዎምሲ እንታይ እዮም ዝገብሩ? እንታይ ከ ኣይገብሩን ኢና ክንርኢ። ነቲ ዝገብርዎ ክንገብሮ፣ ነቲ ንሶም ዘወግድዎ እንተወጊድና ድማ ከም ናቶም ኣዝዩ ጥዑይን ምቁርን ህይወት ምስ ሰብ ክህልወና ይኽእል። ብመንጽሩ ድማ ብሰባት ተፈተውትን ሰባት ምሳና ክኾኑ ዝደልዩን ክኾኑ ይኽእሉ እዮም። ስለዚ ሰባት ክፈትውኻ ዝኽእሉ ከመይ ጌርካ ትኸውን ንዝብል ካልኦት ተፈተውቲ ሰባት እንታይ ይገብሩ ኣሰሮም ምክታል እዩ። ኣሰሮም እንድሕር ከይድካ ከምኣቶም ክትከውን ስለ ትኽእል ንዑ ክንርኢ ኢና። ነዊሕ መእተዊ ገይረላ ኣገዳሲት ስለ ዝኾነ ጥራይ። So seven things socially intelligent people always do. So ምስ ሰባት ኣብ ምርኻብ ብልሒ ዘለዎም ሰባት ዘዘውትርወን ኢና ክንርኢ። Number one, they don't try to impress. That's very important. Most people believe that a good conversation means making an impression. Not true. So ዝበዛሕና እንታይ ዝመስለና? ምስ ሰባት ክንራኸብ ከለና በዘራርባና፣ በተሓሳስባና፣ ብፍልጠትና ክንማርኾም ኢና ንደሊ። እንተ ሰባት ብገለ ነገር ተማሪኽካዮም ዝፈትውኻ እዩ ዝመስለና። ጌጋ። ከምኡ ይኮነን። መብዛሕትና ዝስምዓና እዩ ከምኡ። በንጻሩ እቶም ምስ ሰባት ጽቡቕ ዝምድና ዘለዎም እንታይ እዮም ዝገብሩ ንርአ? Socially intelligent people know that the easiest way to become interesting is to be interested. ሰባት ክፈትውኻን ሰባት ምሳኻ ክቐርቡ ዝደልዩሉ መንገዲ እንታይ ይብሉና ኣለዉ? እዞም ምስ ሰባት ጽቡቕ ዝምድና ክፈጥሩ ዝኽእሉ ሰባት፣ በላሕቲ ሰባት ንብሎም ዘለና፣ ሰባት ክፈትውኻን ከድንቑኻን እንተደሊኻ መጀመርያ ኣብ ሰባት ተገዳስነት ግበር። ሰብ ክግደሰልካ እቲ ቀንዲ ጥበብ ንስኻ ኣብ ሰባት ክትግደስ ክትክእል ኣለካ። ሰባት እንተተገዲስካሎም እዮም ዝግደሱልካ ይብሉና ኣለዉ። This is very very important. መብዛሕትና ሰባት ንክግደሱልና በከዳድናና፣ መኪናና፣ ገለመለና፣ we do a lot of stuff. ኩሉ እዚ ግን ሰባት ከም ዝጸልኡናን ምሳና ህልኽ ከም ዝህልዎም ኢኻ ትገብሮም ዘለኻ። ምኽንያቱ ኩሉ እቲ ንሰባት ክትማርኽ ወይ ክትረአ ኢልካ ትገብሮ ንሰባት ልዕሌኹም እየ ኢኻ ትብሎም ስለ ዘለኻ ሰባት ጽቡቕ ኣይስምዖምን እዩ። በንጻሩ ኣብ ህይወት ሰባት ኢንትረስትድ ተኾይንካ፣ ብዛዕባ ሓበሬታ ብዛዕባ ህይወቶም ክትፈልጥ ትደሊ ተኾይንካ፣ ሽዑ እዮም ሰባት ክሳብ ክንደይ ኢንትረስቲንግ ምዃንካ ዝፈልጡ። Alright, so actively listening makes you greater or better than talking. ስለዚ ምስማዕ፣ ምክትታል፣ ምስትውዓል ካብ ምዝራብን ሸው ገለ ነገራት ከተርኢ ምፍታንን ላዕሊ ተፈታውነት ከም ዝህልወካ ይገብር። They don't make it all about them, but instead make it all about the other person and the topic they're talking about. ስለዚ እዞም በላሕቲ ኣብ ምስ ሰባት ኮንታክት ንብሎም ዘለና ኩሉ ግዜ እንታይ እዮም ዝገብሩ? እቲ ኣተኩሮ ነቲ ካልእ ሰብ፣ ንሱ ንፉዕ፣ ንሱ ከም ዝኸውን ገይሮም ልቡ ከፊቱ ክዛረብ፣ ብዛዕባ ህይወቱ ንክዕልል እሞ ተገዲሶም ስለ ዝሰምዕዎ ድማ መሊሱ ደስ ኢልዎ ንክዛረብ ከም ዝኽእል ይገብርዎ። ሰባት ድማ ስምዒታቶም ንክገልፁ ንክዛረቡ ዕድል እንድሕር ሂብካዮም፣ ፅንሕ ኢልና ክንሪኦ ኢና ክሳብ ክንደይ ኣገዳሲ ምዃኑ፣ እቲ ዝምድና ድማ ብቐሊሉ ምሳኻ ደድሕሬኻ ወይ ናባኻ ንክቐርቡ ከም ዝኸዱ ከም ዝኽእሉ ንገብሮም ኣለና። Very important. Don't impress ክትገብሮም ክትማርኾም ኣይትፈትን። እንታይ ዳ ተገዲስካ ጽን ኢልካ ስምዓዮም። እያ ቀዳመይቲ። Two, they are not know it all። እዚኣ ድማ ኣብዚ ግዜ እዚ ብተደጋጋሚ ትረአ ዘላ እያ። እንታይ ማለት እዩ? እቶም ኣዝዮም ምስ ሰባት ጽቡቕ ዝምድና ክፈጥሩ ዝኽእሉ በላሕቲ ሰባት እንታይ እዮም? ኩሉ ዝፈልጡ ሰባት ኣይኮኑን። ኩሉ ዝፈልጡ ሰባት ጥራይ ዘይኮኑሲ ኩሉ ከም ዘይፈልጡ ጽቡቕ ገይሮም ዘብርሁ ሰባት እዮም። ክንሪኦ ኢና። A socially intelligent person doesn't strive to be know it all. If they don't know the answer to something, they won't pretend they do to look better. So እዚኦም ሰባት እዚኣቶም ኩሉ ምፍላጥ ኣገዳሲ ከም ዘይኮነ ይፈልጡ እዮም። ኩሉ ከም ዘይፈልጡ ይፈልጡ ጥራይ ዘይኮኑስ ንዘይፈልጥዎ ኣይፈልጥን እየ ምባል የኹርዖም እምበር ኣየሕፍሮምን እዩ። መብዛሕትኡ ሰብ ኣብዚ ግዜ እዚ ንዘይፈልጦ በቃ ጉግል ገይሩ ክፈልጦ ክእል እየ ወይ ከዓ ከም ዝፈልጦ ኣክት ክገብር ኣለኒ ዝብል ሜንታሊቲ ኣለዎ። እቶም ለባማት ወይ ከዓ ምስ ሰብ ጽቡቕ ዝምድና ዘለዎም ግን ኣብ ዘይፈልጥዎ ኣርእስቲ ኣይ እዚኣስ ኣይፈልጣን እየ፣ ንገረኒ፣ ሓብረኒ፣ ኣርእየኒ ክብሉ ዝኽእሉ እዮም። And ቀላል እያ እዚኣ። በዛ ቀላል ገይሮም ብዙሕ ዕድላት ክረኽቡ ይኽእሉ። ሰባት ድማ ዝያዳ ይፈትዎም። ምኽንያቱ ኩሉ ዝፈልጥ ንዝመስል ሰብ ሰብ ክቐርቦ ስለ ዘይደሊ። እዚ እዚኣ ኣገዳሲት ነጥቢ እያ፣ ኣስተውዕሉላ። They suspend their ego when they're talking with others። ከምኡ ድማ ናቶም ኣንነት ዕብጥ እዮም ዘብልዎ ምስ ሰባት ክራኸቡ ከለዉ። እዚኣ ከነስተውዕለላ ኣለና። They mean avoiding any behaviors that would be considered to look superior to others። ስለዚ ምስ ሰባት ክራኸቡ ከለዉ ዋላ እቶም ሰባት ምስኦም ዘይዳረጉ ዝመስልዎም እንተኾኑ እቲ ናትካ ኣንነት ኣውርድ ኣቢልካ ትሕት ኢልካ ምስቶም ሰባት ክትዛረብን ሓሳባቶም ክትሰምዖምን ክሳብ ዝውድኡ ከተዛርቦምን ይግባእ። Even if they know the answer, they won't say it። So ዋላ እቲ ሰብ ዝዛረብዎ ዘሎ ኣርእስቲ ጽቡቕ ዝኾነ ወይ ዓሚቕ ፍልጠት ተለካ ነቲ ዝዛረበካ ዘሎ ትዛረበካ ዘላ ኣወድኣያ። ምኽንያቱ ኣነ ይፈልጥ እየ ኢልካ ኣይትሸፍነሎም። ኣዛርቦም ክሳብ ዝውድኡ ስምዓዮም። ምናልባት ድሕሪኡ ንእሽተይ መኣረምታ ድዩ ወይ ከዓ ንዕኦም ሞራሎም ዘይትንክፍ መንገዲ ዘድሊ ፊድባክ ክትህቦም ትኽእል ማለት እዩ። Number three, they don't complain to others። ቁጽሪ ሰለስተ ድማ ኣማረርቲ መረሮ ኣይኮኑን። Of course ዘማርር ሰብ ሰብ ኣይፈትዎን እዩ። A socially intelligent person doesn't drag others down to the pity party 'cause nobody likes bad vibes። So እዚኦም በላሕቲ ሰባት ኣብ ርክባት ንብሎም ዘለና ኩሉ ግዜ ኔጋቲቭ ኤነርጂ፣ ኔጋቲቭ ሙድ፣ ኣሉታዊ ሓሳብን ዘረባን ኣየቐድሙን እዮም። ምኽንያቱ ኣሉታዊ ዘረባ ነቲ ኩነታት ኩሉ ነቲ ሙድ ናብ ኔጋቲቭ ስለ ዝቕይሮ ካብዚኣ ድማ ይጥንቀቑ እዮም። One of the worst things to expose your energy to is bad vibes of someone who can't stop complaining። So ዘማርር ሰብ ቅቡል ይኹን ዘይቅቡል ምኽንያት ኣዝዩ ዘማርር ሰብ ኩሉ ግዜ ሒዙካ ንታሕቲ እዩ ዝኸይድ። ምኽንያቱ እቲ ዘማርሮ ዘሎ ኣርእስቲ ጥራይ ኣይኮነን ንኸማርር ዝግድዶ ንሰብ። ኣብዚ ቀረባ ግዜ ኣዝዩ ብርቱዕ ብድሆ ዘጋጠሞ ሰብ ረኺበ ነይረ። ሞራሉ ካብቶም ካልኦት ሰባት ኣብኡ ዝመፁ ይሕይልን ይበልፅን። ካልኦት ሰባት ክንዱ ዘይወረዶም ክንሶም too much negativity ክዛረቡ ከለዉ ንሱ ሞራሉ ስቲል ሓያል። That's really impressive። ከምዚ ዓይነት ሰባት ድማ ኢኻ ክትቀርብ ዝግብኣካ። ክንዲ ኩሉ ግዜ ንእሽተይ እሾኽ ምስ ወግኦም ክንዲ ገዛ ገይሮም ዘቕርብዎ ካብ ከምኦም ዓይነት ሰባት ምርሓቕ ኣገዳሲ እዩ። እዞም ክኢላታት እዞም ናይ ርክባት ንፉዓት ንብሎም ዘለና ድማ ከምኡ ኣይኮኑን። A social intelligent person tries to focus on the positive things when they are talking to someone። ኩሉ ግዜ ድማ ህይወቶም ጽጽቡቑ ዝመልአ እዩ ማለትና ኣይኮናን። እንታይ ደኣ ሕማቕን ጽቡቕን ኣለዎም። ኣተኩሮኦም ግን it's about focus። ኣተኩሮ ናቶም ግን ኣብቲ ኣወንታዊ ነገራት እዩ። ኣብቲ ንሳቶም ክቆጻጸርዎን ክመልክዎን ዝኽእሉ ነገራት ኣተኪሮም ብዛዕባኡ ክዛረቡ ይደልዩ። They don't complain or act like victim። ምምራርን ከም ውጹዕ ኮይንካ ምዝራብን ውጹዕን መረሮን እዩ ዝገብረካ እምበር ነቲ ጸገም ኣይፈትሖን እዩ። So they focus on solutions። ኣብቲ ዘሎ ጸገም መፍትሒ ኣብ ምንዳይ ደኣ እምበር ነቲ ጸገም ኣብ ምግላጽ ጥራይ ግዜ ኣየጥፍኡን እዮም። ከምኡ ድማ ንሰባት ብሩህ ዝኾነ ነገር ንምርኣይ እምበር ነቲ ጸገሞም ከብርሁሎምን ክገልጹሎምን ኣይመርጹን እዮም። Number four, they are non-judgmental. Very important one። እዚ ኸኣ ካብ ፍርዲ ንሰባት ኣይፈርዱን ኣይክዕቡን እዮም። ተቐዳዲሞም ናብ ፍርዲ ዝዘሉ ሰባት እውን ኣይኮኑን። እዚኣ ሓንቲ ዓባይ ብድሆ እያ። ክንሪኣ ኢና ድማ። We all have a little voice within each and every one of us who will always judge others. This is very important. መብዛሕትና ሰባት ኣብ ውሽጥና ሓደ ሓይሊ ኣሎ፣ ሓደ ደወል ወይ ሓደ መንፈስ ኣሎ፣ ንሰባት ክርኢ ከሎ ንኽፈርዶም ዝደፋፍኣና። ነዚ ትምህርቲ ናተይ ትከታተሉ ዘለኹም ንዓይ ሓዊስካ ሓደ ሓደ ግዜ completely ኣብ ካልእ ኣብ ከምዚ ዘየለዉ ሰባት ክትረክብ ከለኻ ንኽትፈርዶም ትደናደን ኢኻ። ኣብ ሓንጎልካ እውን ኣይ መሳኪን እዞም ሰባት ዝብል ሓይሊ መጸካ እዩ። ናይ ግድን እዩ ዝመጸና፣ እዚ ክንቆጻጸሮ ኣይንኽእልን ኢና። እቲ ፍልልይ ኣበይ ዘሎ? ንዓይ እውን ይመጸኒ እዩ። ክሪኦም ከለኹ ኣይ ዊሽ ነዚ ትምህርቲ ተማሂሮሞ ይብል። ግን እንታይ ክትብል ኣለካ? ምፍራድ ኣየድልን እዩ። ሰባት ነናቶም ኣካይዳ ኣለዎ። ንስኻ እታ ትከኣለካ ትገብር፣ ነቲ ሓንጎልካ ድማ ከምኡ ዓይነት መንፈስ ከምጽኣካ ከሎ ኣለልየካ ኣለኹ፣ ንኽፈርድ ኢኻ ትግድደኒ ዘለኻ፣ ቴንክ ዩ፣ ኣይውዕላን ኢልካ ነቲ ሓንጎልካ ነቲ ሓሳብ ሸለል ኢልካ ይሕለፍ። ስለምንታይ እዩ ከምዚ ዝመጸኒ እናበልካ ንነብስኻ ክትሃሲ ኣይግባእን። እዚኣ ንዓይ እውን ዓባይ ክስተት እያ ኮይናትኒ። So it doesn't make you a bad person when the voice pops up in your head. እዚ ሓሳብ እዚ ዝመጸካ እንተኾይኑ እውን ሕማቕ ሰብ ኢኻ ወይ ካብ ሕማቕ ደረጃ ኣለኻ ማለት ኣይኮነን። ንኹሉ ሰብ ይመጾ እዩ። እቲ ፍሉይነት ናይ ንቕሓትካን ዘይንቕሓትካን ምስ መጸካ ምስ ነብስኻ ምምራር ዘይኮነ፣ እቶም ኣብ ንቕሓት ዘየለዉ ብኡ እዮም ዝግዝኡ። በቃ ርኢ ምስ ኣበሉ ፍርዲ ይህቡ። እዚ ከምዚ እዩ፣ እዚ ከምዚ ክላ፣ እዚ ከምዚ እዩ። ንቕሓት ምስ ሃለወካ ከተስተውዕል ትጅምር። እቲ ዝለዓለ ደረጃ ንቕሓትካ ነቲ ነገራት፣ እዛ ሓሳብ እዛ ኣብ ሓንጎልካ ክመጸካ ከሎ ፈሊጠካ ኣለኹ፣ ቴንክ ዩ። ብኣፍካ እንታይ ከም ዝወጽእ ንስኻ ትቕይር። ኣብ ሓንጎልካ ዝስምዓካ ብኣፍካ ከም ዘይወጽእ ትገብር። Very important one። ነዚኣ ዘክርዋ። So it usually comes from the ego in our mind that rarely shuts up and always has something to say. እዚ ድማ ኣብቲ ውሽጥና ዘሎ ናይ ኣንነት መንፈስ እዩ ዝመጽእ። ኩሉ ግዜ ንዝኾነ ነገር ፍርዲ ኣለዎ። ጠጠው ካይብልኒ፣ ስርሑ ይገድፍኒ። It isn't often through our control, but we can control what comes out of our mouth. So እዚ ሓሳብ እዚ ክንቆጻጸሮ ኣይንኽእልን ኢና። ክንቆጻጸሮ ንኽእል እንታይ እዩ? ኣብ ርእስና መጺኡ ብኣፍና እንታይ ይወጽእ ክንቆጻጸር ንኽእል ኢና። እቲ ልቦና ድማ እዩ ዘሎ። ርእስኻ ዝሓስቦን ብኣፍካ ዝወጽእን ክፈላለ ክኽእል ኣለዎ። That's very important. The best thing to do when we feel judgment arise is to simply notice it and label it as such before letting go. So ክመጸና ከሎ እቲ ሓሳብ ተቐቢልና ኣስተውዒልና፣ ኣሃ ተረዲኤካ ኣለኹ፣ እዚ እቲ ፈራዲ ክፋል ናይ ርእሰይ እዩ። ከምኡ ኣይኮነን። ንስኻ ግን ኩሉ ግዜ ነቲ ሰብ ዝግብኦ ክብሪ ምሃብ ኣገዳሲ እዩ። Number five, they do listen. Of course, ገለ ካብተን ኣገዳሲት እያ። ምስ ሰባት ጽቡቕ ዝምድናን ምሕዝነትን ሕውነትን ዝፈጥሩ ሰባት ንብሎም ዘለና ቀዳማይ እንታይ እዩ? ስለ ዝሰምዑ እዩ፣ ስለ ዝዛረቡ ይኮኑን። ኣብቲ ቁጽሪ ሓደ ኢልና ኢና። ንሰባት ብቓላቶምን ብገለን ክማርኽዎም ኣይፍትኑን እዮም። እንታይ ደኣ ይሰምዕዎም፣ ብምስማዕ እቲ ዝበለጸ ምዃኑ ስለ ዝፈልጡ። ኮንቨርሴሽን ወይ ከዓ ዕላል ክበሃል ከሎ ናይ ክልተ ዳይሬክሽን ዘለዎ ጽርግያ እዩ። ዋን ወይ ኣይኮነን። ንስኻ ትድርቢ፣ እቲ ሓደ ይሰምዓካ ዘይኮነስ ክትዛረብን ክትሰምዕን ክትዛረብን ኣለካ። Social intelligent people listen as much as they talk. እዚኦም ሰባት እዚኣቶም ድማ ማዕረቲ ዝዛረብዎ ክንዱ ወይ ልዕሊኡ ኣብ ምስማዕ ግዜ የጥፍኡ። ኩሉ ግዜ ከተስተውዕል ኣለካ። ክንደይ ትዛረብ ኣለኻ፣ ክንደይ ክትሰምዕ ኣለኻ። Very important። ንምስማዕ ንሓንጎልካ ንኣካልካ ፎርስ ክትገብሮ ኣለካ። ኣብዚ ግዜ እዚ ኩሉ ሰብ ክዛረብ እዩ ዝደሊ። ክሊርሊ ሰብ ስለ ዘይረክብ በይኑ ስለ ዘሎ ምስ ተራኸበ በቃ ብዙሕ ነገር ክዛረቦ ዝደልዮ ኣለዎ። ቸክ ግበሮ ግን እቲ ምሳኻ ዘለውን ከማኻ እዩ፣ ከማኻ ያሳውን። ስለዚ ንሳ ክትዛረብ ንስኻ ስማዕ፣ ንስኻ ድማ ተዛረብ። That's very important። ክልቴኻ ኮሚኒኬት ግበር። They know that you can never go wrong when you listen first and talk second. እታ ፕሪንሲፕል፣ እታ ሕጊ ናቶም ከ እንታይ እያ? መጀመርያ ሰሚዕካ ድሕሪኡ ትዛረብ እንተለኻ ጌጋታትካ ውሑድ እዩ ይብሉ። ካብ መጀመርያ ዘረባ ጀሚርካ ድሓር ክሰምዕ ምጅማር እንተኽኢልካ፣ ተኽኢልኪ መጀመርያ ስማዕ ድሓር ተዛረብ። ምኽንያቱ ብዛዕባ እንታይ ይዛረብ ኣሎ፣ እንታይ ይዝረብ ዘሎ፣ እንታይ ዓይነት ሰብ እዩ ካብኡ ክትፈልጥ ስለ ዝኾንካ። ኣቐዲምካ እንተተዛሪብካ ግን ብዛዕባ ሕክምና ክልተ ሰለስተ ቃላት ትዛረብ ኣለኻ። እቲ ትዛረቦ ዘለኻ ኣካል ወይ ዘለኻ ኣካል ግን ዶክተር ትኾንኸ ድሕሪ ሕፍር ካብ ምባል መጀመርያ ክንሰምዕ ንበገስ። Good listening allows us to demonstrate that we are paying attention to the thoughts, feelings, and behaviors of the other person. ስለዚ ጽቡቕ ናይ ምስማዕ ክእለት ድማ ንሰባት ጽቡቕ ጌርና ከም ነንብቦም ዕድል ይበና። ሓሳባቶም እንታይ እዩ፣ ስምዒታቶም ከመይ እዩ፣ ባህሮም ከመይ እዩ፣ እንታይ ዓይነት ሰባት እዮም፣ ገምጋም ንኽንወስድ ንኽንፈርድ ኣይኮነን። ገምጋም ወሲድና ምስቲ ናቶም ደረጃ ዝዋሰብ ንኽንዛረብ ንኽንቅረብ ዕድል ይበና። ጽቡቕ ንሰምዕ ተኾይንና ስለ ምስማዕ ዘይኮነስ እሰምዕ ኣለኹ እናበልካ እንታይ ከም ትዛረብ ትሓስብ ተለኻ ጽቡቕ ኣይኮነን። ዝብል ክትሰምዕ ኣለካ፣ ክትርዳእ ኢልካ ክትሰምዕ ኣለካ። They try to see the world through the eyes of the other person, which is crucial to create productive and fulfilling relationship. So ክሰምዑ ከለዉ ድማ ንክርድኡን ንክፈልጡን ነቲ ሰብ ድማ ጽቡቕ ገይሮም ንኽፈልጥዎ ኢሎም እዮም ልቦም ከፊቶም ዝዛረቡ። እዚ ድማ ጽቡቕን ቀጻልነት ዘለዎን ዝምድናታት ንምፍጣር ዓቢ ባእታን ሓጋዝን ነገር ይኾኖም። Number six, they encourage people to talk. Yes, ክሰምዑ ኣለዎም፣ ንኻልኦት ሰባት ክዛረቡ ኣለዎም እንድሕር ኢልና፣ ነቶም ሰባት ሓፋራት ክኾኑ ይኽእሉ እዮም። ንዕኦም ንኽዛረቡን ሓሳቦም ንኽንገልጹን ከተተባብዖም ምኽኣል ድማ ናይቶም ብሉጻት ሰባት ምስ ሰብ ጽቡቕ ዝምድና ዝፈጥሩን ብሰባት ዝፍተዉን ዝገብርዎ ብልሒ እዩ። The main question people have when it comes to making conversation is, "What do I talk?" መብዛሕትኡ ግዜ ዕላል ክበሃል ከሎ እንታይ ዝመስለና? እንታይ እየ ክዛረብ? ምስ ክስቶ ክራኸብ እየ ወይ ምስ ክስቶ ክራኸብ እየ ክትብል ከለኻ እንታይ ክዛረብ እየ? ኖ፣ ከምኡ ኣይኮናን ክንሓስብ ዘለና። እዞም ዕላል ዝፈልጡ ሰባት፣ ምስ ሰባት ጽቡቕ ዝምድና ዘለዎም ከምኡ ኢሎም ኣይኮኑን ዝሓስቡ። እንታይ ደኣ ሓስቡ እሶም? ከመይ ገይረ ነቲ ሰብ ከዛርቦ ይኽእል እዮም ዝዛረቡ። ዝዕለል ከይህልወካ ክእል እዩ። No problem። ነቲ ሰብ ከም ዝዕልል ክትገብሮ ተኽኢልካ ግን ድሮ ክፈትወካ እዩ። Why? Because ክንርኢ ኢና። ብዙሕ መጽናዕትታት እንታይ ረኺቦም መስለኩም? ሰባት ልቦም ከፊቶም ክዛረቡ እንድሕሪ ክኢሎም ልክዕ ከም ጽቡቕ መግቢ ዝተመገቡ ወይ ድማ ገንዘብ ከም ዝረኸቡ ዝስምዖም ስምዒት ይስምዖም ይብሉና ኣሎ። ሓደ ዓቢ መጽናዕቲ ናይ ሃርቫርድ ዩኒቨርሲቲ ኢንፋክት እንታይ ኢሉ? ሰባት ብዛዕባ ደስ ዝብሎም ኣርእስቲ ብዛዕባ ነብሶም ንኽዛረቡ ዋላ ገንዘብ ክኽፈልሉ ዝኽእሉ ዝነበሩ ስራሕ ገዲፎም ምሳኻ ክዛረቡ ይመርጹ ኢልካ። ንሰባት ብዛዕባ ነብሶም ንኽዛረቡ ዕድል ምሃብ ሓደ ዓቢ ብሉጽ ዝምድና ንምፍጣር ዝሕግዘካ ዕድል እዩ። ሰባት ከመይ ተዛሪቦም ከመይ ተሰሚዕዎም ካብ መጠን ንላዕሊ እዩ ዘገድሶም። ምሳኻ ዝምድና ክፈጥሩ ድዮም ካባኻ ንኽርሕቁ ኣብኡ ዓቢ ጽልዋ ኣለዎ ይብለና ማለት እዩ። So seek others' thoughts and opinions without judging them. So ሓሳባቶምን ስምዒታቶምን እናሰማዕካ ኣይትፍረድ፣ ግን ክትርድኦም ፈትን። ኣብቲ ናቶም ቦታ ኮይንካ ድማ ብናቶም ዓይኒ እንተሪኢኻዮ ሕጉስ ኢኻ ትኸውን። ምኽንያቱ ክትርዳእ ክትብገስ ከለኻ ጽቡቕ ዝምድናን ሕጉስ ዕላልን ስለ ትፈጥር ዘለኻ ሕጉስ ድማ ንኽትከውን ዕድል ኣለካ። እቶም ሰባት ድማ ከምኡ ከም ዝኾኑ ስለ ትገብሮም ዘለኻ ኣብ ልዕሌኻ ዘለዎም ኣድናቖትን ክብርን ዝለዓለ ይኸውን። People want to be understood, not judged. ዝኾነ ሰብ ድማ ክትርድኦ እምበር ክትፈርዶ ዝመርጽ ሰብ፣ ክትነቕፎ ከተነኣእሶ ዝፈቱ ሰብ የለን። ናይ መወዳእታ they don't assume other people will agree with them. ከምኡ ድማ ብገምጋም ወይ ከዓ ከምዚ ይኾኑ እዮም ኢሎም ኣይሓስቡን እዮም። እንታይ ማለት እዩ እዚ? ሓደ ሰብ ምሳኻ ክራኸብ ከሎ ኩሉ ንስኻ ትኣምነሉ ነገራት ክኣምነሉ ኢልካ ግምት ክትወስድ የብልካን። ግምት ምውሳድ ሓደ ሓደገኛ ነገር እዩ ኣብ ኮሚኒኬሽን። ምኽንያቱ ካብ ናትካ ዝፍለጥ ካብ ግምትካ ዝፍለ ነገር ምስ ዝኸውን እቲ ሰብ ምስኡ ዝምድና ንኽትፈጥር ስለ ዘሸግረካ። So a socially intelligent person doesn't automatically think that others share the same opinions as they do or nor force them to agree or accept their opinion. So እዚኦም ንቁሓት ኣብ ዕላል ኣዝዮም ሓያላት ሰባት እንታይ ይገብሩ? ዝኾነ ሰብ ክረኽብዎ ከለዉ ልክዕ ከም ናተይ ሓሳብን ርድኢትን ክህልዎ ኢሎም ትጽቢት ኣይገብሩን እዮም። ከምኡ ኮይኑ እንተዘይጸኒሕዎም ድማ ነቲ ናቶም ሓሳብ ንኽቅበል ወይ ከዓ ምስኦም ንኽሰማማዕ ጸቕጥን ምድግጋም ቃላትን ዝገብሩ ሰባት እውን ኣይኮኑን። ሰባት ካብ ናቶም ዝፍለ ርእይቶን ሓሳብን ክህልዎም ከም ዝኽእል ዝፈልጡን ዝቕበሉን እዮም። They realize that debates can arise. ከምኡ ድማ ሰባት ካብ ናቶም ሓሳባት ስለ ዝፍለ ምስኦም ክካትዑን ክማጎቱን ከም ዝኽእሉ ይቕበሉ። ግን ምስ ሓድሽ ሰብ ቀልጢፍካ ኣብ ምጉትን ክትዕን ዘይምእታው። ምኽንያቱ ገለ ገለ ሰባት እቲ ምሳኻ ዘለዎ ምጉት ካብ መጀመሪኡ ብምጉት ተጀሚርካ ዎው ምስዚ ሰብሲ ይትረፈኒ ክብሉ ስለ ዝኽእሉ ኣብቲ ቀዳማይ ደረጃ ናይ ርክባትካ ኣብ ምጉትን ክትዕን ዘይምእታው። ካብ ናትካ ዝፍለ ሓሳብ ተሎ ተቐቢልካ ሞፍ ትገብር። እመኖም ተቐበሎም ንብል የለናን። ርእይቶኦምን ሓሳቦምን ክኸውን ከም ዝኽእል ፈሊጥካ ናትካ ክፍለ ይኽእል እዩ። ኣብ ካልእ ኣርእስቲ ክትሰግር ትኽእል ኢኻ። ብሓፈሻ እዘን ዝረኣናየን ነጥብታት ብዙሕ ግዜ ተጎስየን ዝኸዳ ዘለዋ እየን ኣብዚ ግዜ እዚ። And that's why ምስ ሰባት ርክብና እናከበደን እናሓየለናን ዝኸይድ ዘሎ እሞ ጽሞናን በይንና ምዃንን ሳዕቤናቱ ድማ ንርእዮ ኣለና። ጭንቀትን ናይ ኣእምሮ ጸገማትን እናበዝሐን እናሓየለን ይኸይድ ኣሎ። እዚአን እንተዘውቲርና ድማ በንጻሩ ምስ ሰባት ብጽቡቕ ክንነብር ንኽእል ኢና። ነዚአን ንምዝውታር ድማ ከቢድ ኣይኮነን፣ ምስትውዓል ጥራይ ዝሓትት። ነዛ ቪድዮ እንተፈቲኹማ ላይክ ሃብዋ፣ ነታ ላይክ ባተን ህረምዋ። ከም ወትሩ ናብ ካልኦት ኣሕዋትኩም ኣሕልፍዋ፣ ንብዙሓት ክትጠቅም ትኽእል እያ። ንዓይ ዝሕግዝ ዘተባብዕ፣ ከምኡ እውን ካልእ ርእይቶ እንተለኩም ኣብ ኮሜንት ሰክሽን ክጽበየኩም እየ እናበልኩ ናይ ሎም ኣርእስቲ ኣብዚ ክውድየ። ኣብ ሓጺር ግዜ ብኻልእ ኣርእስቲ ክሳብ ንራኸብ ደሓን ኩኑ እብለኩም። ሰሰናዩ። ቻው።